Thank you Jesus. Hallelujah. ሰላም ሻሎም አምላክ ምስክርላትኩም ይሁን ሃሌሉያ ጎይታ ሰናዩ አሜን እግዚአብሔር አምላክ ሰናዩ አማከልና ድማሎ ሃሌሉያ Thank you Jesus. ሰናይ ስለዝሆነ ንሱ ሰናይ ድማ ይገብራሉ አሜን አሜን ሰናይ ስለዝሆነ ንሱ ጽቡቅ ድማ ይገብራሉ ጎይታ ተመስገን እግዚአብሔር በጸሎት ስለዝበጻሕካና ተመስገን በመዝሙር ጌርካ ስለዚህ ተዛረብካና ተመስገን ንውሽጥና ስለዚህ ሕጎስካ የሆነ መስክነካሉና እግዚአብሔር አምላክ ስለ አገልገልትካ ጎይታ ይመስክነካሉ ከምዝድበሉ እግዚአብሔር አምላክ ገጽካ ዝደልዩ ዝተግሁ ሕዋት እግዚአብሔር ቅንዓት ዝተለዓሎም ሕዋት አሞንጎና ስለዘለው ጎይታ ተባረኽ ከምዝድበሉ እግዚአብሔር ስለዘልዓልካ ተመስገን ነዛ ምድር እዚኣ ንበረኸት ዝኾኑ ሕዋት ስለዛሃብካና ተመስገን ነመስክነካሉና ስለኦም ክብርን ህበካሉና እግዚአብሔር ሃሌሉያ تزمسجنني يخبرني تباهل تصحيف له እግዚአብሔር ንዓኻ ዘመስግን ወለዶ ስለዚህ ተሰ አዜ የመስግነካ አለሁ ክብሪ ይኹን ንዓኻ ይብላለሁ ጎይታ ተመስገን እግዚአብሔር ጎይታ ሰራዊት ሕጁው ንዝ ተሪፉ ዘሎ ናይ ቃል ግዜና ሁሉ ንስኻ ክትሓልፎ ጽልለሁ በጎይታ በኢየሱስ ክርስቶስ ንነፍስ ወከፍና ዝጠቅም ነገር እግዚአብሔር ካባይ ክወጽእ ጽልለሁ በጎይታ በኢየሱስ ክርስቶስ እግዚአብሔር ንዓይን ባሪኻውን በሁሉ እግዚአብሔር ቃልካ ክመልአን ይጽልለሁ نتسمع ون እግዚአብሔር ነቶም ዝሰምዑ ሕዋት ይውን እግዚአብሔር ንእምነት ዝጠቅም እግዚአብሔር ክሕዙ ይጽልለሁ በጎይታ በኢየሱስ ክርስቶስ መንፈስ ካይቆጣጸረና በሽም ኢየሱስ አሜን Thank you Jesus Hallelujah ኢየሱስ ጎይታ እዩ ይገርመን ነሩና ይሎም አንተ ትምርቲ በጸሎት ተጸልዩ በመዝሙር ድማ ተዘሚሩ Hallelujah ኢየሱስ ጎይታ እዩ አሜን ኢየሱስ ጎይታ እዩ Thank you በቃ ክብርና አምላክ እግዚአብሔር በሁሉ በመንፈሱ ይበጽሐና ስለዘሎ ክብር ይሁን ነዛ አምላክ እዚ ሃሌሉያ አፍተ ዘሐለፈ ጀመርናዮ ትምርት ሎ ሎማ አንተ በኡን ቅጽሊና በመኽንያት ዝነበረና አፋስጋ ፖስከ ሰጊርና ለና አንተ ማዓልት ማለትይ ብዛዕባ መስቀል ተማሂርና ዘሐለፈ ሰንበት ብዛዕባ ሞትን ትንሳኤን ጎይታ ኢየሱስ ክርስቶስ ጽቡቅ ጌርና ሪኢና ቅድሚኡ ዝነበረ ግን ሕር ዘኪርኩሞ ጸሎት ዝብላር እስቲ ጀሚርና ኣለና አምላክ ይመስገን አዚው ሰፊሕ አርእስቲ ጸሎት ዝብላር እስቲ አብ ፖስት ጌር የለሁ እንዳርክ ኢልኩም ራይዎ አሜን ካል ዲሜንሽን እግዚአብሔር ምሄርና እንዳራስተው ኢልኩም ካል ዲሜንሽን ይናሪና ወናይ ጸሎት ካል ዲሜንሽን ይናሪና አምላክ ይባረክ አው እንታይ ዝብርኢና ሰብ ብዙሕ ግዜ ንጸሎት ዘይተባባዕ ንምንታይ ነልና ስፔሻሊ ትምርቲ ንኣመንቲ እዩ ኣብ ጎይታ ንዘለው ብጎይታ ዳግም ንዝተወልድዩ ብዛዕባ ደገ ዘለው ይኮነን ንሕና ከመይ ጌርና ክንመላለስ ኣለና እቲ መፍትሕ ወይ ከዓ መርሖታት ዝሃበና ጎይታ ክንጥቀመሉ ምእንቲ እዩ ኣብ ደገ ዘሎ ሰብ ብጎይታ ዘየለ ሰብ ክጽሊ ዘይጸለኻ ኣይትጸልኽ ትብሎ ይትኸልኒኻ ንሕና ግን ከመይ ጌርና ክንጸልኽ ዝግባአና ጎይታ ኢየሱስ ክርስቶስ ሓንቲ ነገር ኣብዛ ምድሪ እዚኣ ደቀ መዛሙርቱ ተኣምራት ክንገብርስ መሃረና ይብሉ ከመይ ኢኻ ትገብሮ ዘለኻ እስከ ርኢና ተቐመም ንስኻ ትጥቀመሉ ዘለኻ ይብሉ ሓንቲ ነገር ሓቲቶሞ ከመይ ጌርና ክንጸልኽ ዝለለና እንታይ ግበረና ኢሎ መሃረና ትብልታ ጻሕፍቲ መሃረና አምላክ ተመስገን ይሁን አመጽሐፍ ቅዱስ ንጎይታ ኢየሱስ ክርስቶስ ዝተሓተተ ትምርቲ የድብለኩም ደሎ ጥበብ ከመይ ጌርካ ኢኻ ትገብሮ ዘለኻ ተኣታትዋኻ ዋጻጻኻ ገለ ይበልዎን ሓንቲ ነገር ሓቲቶሞ ከመይ ጌርካ ከም ትጽሊ መሃረና ምክንያቱ ነጊረኩም እቲ ዝዓበየ ምሳሌ ናይ ኣብ መጽሐፍ ቅዱስ ተጻሒፉ ዘሎ ናይ ጸሎት ምሳሌ ጸላይ ዝበሃል ጎይታ ኢየሱስ ክርስቶስ ብሉጽ ጸላይ ዝበሃል ጎይታ ኢየሱስ ክርስቶስ ኣብነት ክንገብሮ ንኽእል ናይ ጸሎት ኣብነት ዝብለኩም ኣለሁ ብጸሎት ዝተፈልጠ ንኣብነት ሰሚዕኩም ተሆኑ ኢኹም ያዕቆብ በቃ ጸላይ ነይሩ ገለድ ባህል ሰሚዕኩም ኣለኹም ዶ ጄምስ ማለት ያዕቆብ ጄምስ ዘ ጃስቲስ ባህል ወይ ከዓ ጻድቅ ያዕቆብ ተባሂሉ ይጽዋዕ ያዕቆብ ማለት ሓዊ ኢየሱስ ክርስቶስ እንታይ ባህል ኣብዛንታ ብርኩሲ ሰይነርዎ ብቆልዑትና ከለዎ እዮም ነግሩና ነይሮም ጻዓብ ዝበሃል ከምዚ ናይ ግመል ክትምብርከኽ ከላሪኹም ኣለኹም ኣብዚ ለዋ ጻዓብ ዝበሃል ያዕቆብ ድማ ከምኡለዎ ገለ እንዳተባሃልና ስለዝዓበና በቃ
تنبركي قاسي صعب كساعته وص كم يوم سئلهم لنا بنعشنا خلنا قويتا يسوع كريستوس يتزعبه مثالي نهي صلوت امين لا لي قويتا يسوع كريستوس ابز مدر زي دصلي تسمعوا خاطب هايل له املاخ تمسكن يهون ابراهيم حموشه كنري خلنا مشكم يلو صلوتو دما اب لاعلي مستسمعه تباهيلو praise God امين praise God ስለዚህ ጌታ ኢየሱስ ክርስቶስ አዚው ጸላይ ነሩ አብነት ከሆነና خالي that's why ደቅ መዛሙርት እንታይ ለሞ ጸሎት ማረና ሃሌሉያ ስለዚህ ጸሎት ትማሃረው ነገሪ ዲቨሎፕ ትገብሮ ነገሪ ትምርት ማለት እንደ አበኻ መኻድ ማለት እንደ ወሰካ መኻድ ትማሃረው ነገር ሲ እንደ ወሰካ አትኸይት አሰውልኩም አለኩም ዘሙራት ታይ ይብሉ ምስተማሃርኩስ ብዙ ነገር ከምዘ ይፈልጥ ሄሊጣ praise God ስለዚህ ጸሎት ዝብል ትምርት ከነማሃር ከለና ብዙ ነገር ከምዘ ይፈልጥ ኢና እንፈልጥ አሜን ስለዚህ በቀዳማይ ቶም ዘይነበርኩም ወላ ነቶም ዝነበርኩም ይድብለሎ ከፋፊልኩም እንደحر በበሓደ እንደحر ሪኢኹሞ አዚው ፍሉይ ዝኾነ ትምርት ኢና ተማሂርና አሜን praise God ምዝንርእሰይ ክንእዲለ ዘይኮንኩስ ጎይታ ስለዝማረና ይሁን ድብለሎ እግዚአብሔር ይመስገን ስለዚህ ለማንት ሳስቴናንስ ዝባል ወይካ ከሚገርካ ቀጻልነት ዘሎ ሳስቴን እትለውጥሲ ከሚገርካ ቀጻል ትገብሮ ሆሙ እጅታ አባይ ለውጥ ዝራአና ያንታያ ለውጥ ትብል እንታይ ናሪና ምሳሌ ዝራአና ያንታያ ጎይታ ኢየሱስ ክርስቶስ ናብ ከረን ሒዞም መስከደ እንታይ ኮነ ያትብል ተለወጠ praise God ጸሎት ጅምር ከብል ኮሎስ ደበና ዝመስል መጪ ኸዳውንቱ ድማ እንታይ ይብለና በቃ ኸሙዝ በለ ሐጻብ ኸጽረዩ ዘይክል ጻዕዳ ተለወጠ እንታይ ሚስጢሩ ነግረኩም እንታይ ሚስጢሩ ጸሎት ብሩኻ እቲዮም ዕዘቡ እሱ ይቀየር እንዳተለወጠ ክንድ ምስኡ ድጽልዩ ኢድኒ ተታሐይዞ ምሳኻን ጽልይና ብዝ ካሕመም ሃዘዝ አንተ ታይ አይነት ጻዕዳ ይዝኾን ዘሎ አንተ ከመይ ይዝኾን ዘሎ በቃ አንተ ጸልዩ ኮምሪኹም አለኹም ንፈውስ ገለ ክንጸል خلنا ኣብዚ ተአምራት ገለ ኾን ከሎ ብዝሪኹም አለኹ ተአገልጋል እንታይ ይብል ምሳይ ኮንኩም ጸልዩ ይብል ንሕና ክንሪ እግሪያት ነው ወሕለላ ዝንዲ ወሲኹ እንታይ ዝኹም አምንታይ ተፈዊሱ አይኑ ዲበሪው ክንሪ ምሳይ ኮንኩም ጸልዩ ዝብል አገልጋል አምላክ ኢምፓርት خلونا አውሲ ግደም እንት خلونا አምላክ ተመስገን ይሁን ክጽል ኸሎ ተአገልጋሊ ጸልዩ ምሳይ ዝብል ግን ዕዘብ አይኮነን ስለዚህ ታለውጥ ሪኹም አለኹ ታለውጢ ወይታ ኢየሱስ ክርስቶስ ይተለውጡ ሰማይ ተለወጡ ሪኦም ጥራም ክልወጥ እንድሕር ኮይኑ ምስትድ ጽሊ ሙጹ ክንጽሊ ይግባአና ኮኔክሽን ገይር ደሎሲ ንሱዩ አምላክ ተመስገን ይሁን ሓደ ግዜ ነግረኩም ነረ ከምዝ ኮይኑ ሓደ ሰብሲ አፍደጉ ከምዝ አፍደጉ ክበጽሕሲ ፖርቶፎሊዮ አፍት ናይ ጅቡእ ማለት ከይ በጽሕ ከሎ አፍደግስ ከምዝ ገይሩ አልዋ ለዞም ፖርቶፎሊዮ ኢሉስ ነታ ፖርቶፎሊዮ አውጽ አቢልዋ ምሸት ይነሩ ካብ ስራሕ ይዳአቱ ነሩ ባስ ገለሰለ ድስረቁ ነታ ፖርቶፎሊዮ ቼክ ገይሮም ከምዚያ ማለት ያ مش عرفت أفدقها افتقربها بس حلاس وريد كخباس الوادين ذا النبرة حساس كسي ودي قطع حج مفتح رأي النتا مفتح موبايل كسي لا موبايل لا بورتفوليو له كل نبرة له مفتح جن ودي قا عرفت تسلمات شوفت جزء بس حيو نتا مع خفتات ليه مفتح ديله مفتح ديله قد تجني وشو شو حنت بالون يرى برهانسي نفتا برهان كيدو أبتا برهان كيدوس إلى اليوم مفتح خفتة يا ودي قال الله فتاد ودي قتة هذا الله السوق نفتح برهان كيدو شو سبق حلف أنت زورو يشوم زورو أنت العدل الله خيلو مس مفتح عندي ودي قاتني أبي ودي قايلو أفتني عرفت ودي قا أمو خير قال يدلي أبز بريه لي أبز دلي هذا الله ها سلازي أنت عايز بالله أملاخ تمسكنيهم أفتكون كونوا زقبان أفت presence أفت زلوا أفت مفتح زلاتا أبعد الله أمين أفت تسلخ أو انتهى له بلا له مفتح له سلزي أو أفت ستيشن زلوا أفت عندي أفت ستيشن زلا أفت تخكلين يا بوتا أبا تتقون حر زيلنا مسو مسد تصلي
تدعى زي لجيبنا أي حلفني نبانا بروخات كنريون نخلينا بعيننا كنريون نخلينا تأمرات كبر كله كنريون نخلينا أبو جن جد زي بالنا هنكونيا سلاز جدا ما أنت خلونا أبتي يسوس دلوا أفت قويت هذلوا أبو هنركبي جباناي أملاخ تمسكني هون مسناي صلوا تسب مسوق هنقت أمي جباناي thank you Jesus سلازي ز عين زلوا تسي كم يجيروا مسانا نقص عليه كل شيء مسانا خلوا كم يجيروا يخون لما أنت خنرينا أملاخ تمسكني هون سلازي أفتح حلف إن دار كوناني لنا سب زيت اللي نجزء رأسه كوناني سلازل لوي يخوننا نرأسه أنا لا أمو خمسة جبر كوندي أنا لا أمو زي السلت أنا لا أمو زي بالله ولا حنت خمسة يقولوا نرأسه يجبر بالو يجبر أمو ولا نتصلت بالو يخون شو سلازي كوناني نخي نتسألي أنت عايز جبرنا لنا ندحريت زقوتنا بس عبارة إذن أن حسب سي تخكلني حسب نحرديك وينو نتسألو تبعات يبلنا سلازي ناتو ملسلو ما أنت خنرينا أملاخي بارخ أبقى ما يوحنس معرف حموشته كم زيلو له يوحنس كزارب كله كم زيلو له معرف حموشته فقد عسرت ربعته كم تي فقالو غيرنا حدا نجر انت لمنا يو يسمعنا يو 4 نتبي praise God finito principle number 1 يا زلمه هسكما كم تي فقادو غيرنا حدا نجر انت لمنا يو يسمعنا يو توديا እግዚአብሔር كم فقادو زصله ጸሎት يسمعنا أملاخ يبارك بدحري خمزيلو إذا أوصلنا تبعد ما زيلو شو praise God أنت أيت تبعتنا نتزلم منا يبزبل خمس سمعنا كاب نفل دما أتكا أوزلم منا لمانو درو خمس رخمنا نفلت إنا أملاخ تمسكنيهم سلازي تبعت علنا كونيني كون نزلنا أملاخ يمسكن تبعت علنا أبجزي أبيرس حنت تبعت علنا بقى بتبعتنا نمت بدفرت زي كونس بقى بزوالنا وعلنا خمس غنا خوينا سمعي لهم وسو قليل كوم يكونن تبعت علنا جزي أبير ذهبنا تبعت علنا أنت أي تبعتنا نحري لكم جن فقط أملاخ praise God فقط أملاخ نفلتنا فقط أملاخ حزنا نمت أبينا أنت هلو فقادو الله أملاخ تمسكنيو فقاد أملاخ أنتايو زتجلسة على أملاخي آمين فقاد أملاخ زتجلسة على أملاخي اتجلوس على أملاخ فقاد أملاخي أنتاي بلا له جلوس على أملاخ فقاد أملاخي بزي مترد أرنو حزنا إلى المس قالكا كمزي يبليو قالكا زي يبليو أزي تزارب كأخا بسم يسوع لمنو كوهبكم الكأخ تبعتنا يزي أملاخ تمسكني هون نحن بجزء أبير نقرب بقى بمعص بت في نسرا غيرنا بماريام غيرنا بجبريل غيرنا تقاليلنا بتوم صادقان بتزمت حوبوي بياخستو أموي مصادق اندي اندابلنا كنا نمص عباي زصلي تقدم بو اي كنا نمص أملاخ حاله تبعت لنا أملاخ مسجن تبعتنا دما أنت أيو دفرات سلزقنا يكوننا أملاخ المس دفرات سلزقنا يكوننا تبعت لنا أملاخوي تبعت لنا تبعتنا دما فقادو إنا نفلت فقادو كنجبر لنا إنا المس أملاخ تمسجن يكون ناي فقادو ممهرنا دما قويتا يسوع كريستوسي أملاخ يمسجن يسوع قويتاي فقالك جبر أنت لني قويتا دلاي علني آمين فقد أملاخ نمكبار دليت نيرو قويتا يسوع كريستوس سلسة أبنتنا سلسة خونه قويتا يسوع كريستوس نحن أملاخ كن خلينا تبعت لنا تبعتنا دما جلوس فقد أملاخ على أملاخي آمين قالوا حزنا إلى المت سلسة يوحنس دحريو خمزيلو نتزلم منا يوزبل خمسة أنا قبل نفل دما أتي كابو زلم منا يلمانو درو خمس رقمنا يو نفلتنا سلسة بزي متردان أو مسمت أخا تبعت لك زقرب تبعت لنا أملاخ يمسكن سلازي جزء أبير يملسي يقولنا عن المز أمو خمس نديو
እሞ ከምትን ድዩ ኣይንብልኒና ኣምላኽ ተመስገነ ይሁን ድሓር ነቲ ዝጸልኻሉ ኣይተሓምዮን ኢኻ ንኣብነት ሰብ እንድሕር ጸሊኻሉ ንሓደ ሰብ እንድሕር ጸሊኻሉስ ክላስ እምነት እኮ ይብሉን ገለገለስ ኣይ ብኡ 4 ነጥቢ ንገብረሉ ኢና ንሕና ንዝጸለናሉ ኣይንሓምዮን ኢና ጸሊሊ እንድሕር ኢሉ ሰብ ብድሕሪት ወዲኻ ኣለኻ ወዲና ኣለና 4 ነጥቢ ድሕሪው ኣሜን ንሕቶ ዘበለ ኩሉ ነቲ ኣብ ውሽጥና ዘሎ ሕቶ ዘበለ ኩሉ ብድሕሪኡ በቃ ኣብ ምርሳዕ ኢና ንሰዶ ጎይታ ኢየሱስ ክርስቶስ እንታይ ክገብሮ እዩ እግዚኣብሔር ክምልሶ እዩ እምነት ኣለኒ ወዲእ ኣሎ ደምዲመ ኣለኹ ብዛዕባ እዚ ነገር እዚ መልሲ ኣብ ኣምላኽ እዩ ዘሎ ብድሕሪኡ ኣሜን ስለዚ ከይተወላወልና እንታይ ንገብር ንጸልን ንልምንን ነዚ ኣጸቢቑ ኣብ ዕብራውያን ከምዚ ኢሉ ገሊጽዎ ኣሎ ዕብራውያን ምዕራፍ 4:16 ስለዚ ምሕረት ክንቅበል ብግዜ ጸበባውና ንረድኤትና ዝኸውን ጸጋ ክንረክብ ብትብዓት ናብ ዙፋን ጸጋ ንቕረብ ኣሜን እጂ ሪኦ ተናብ ኣምላኽ ዝቕርባስ እንታይን ምሕረት ኣለዎ ቀዳማይ ከም ዝተማሓርና ፈሊጥና ኢና ኣምላኽ ይመስገን ከም ዝደሓና ሰባት ኮይና ኢና ንመላለስ ብግዜ ጸበባው ንረድኤትና ዝኸውን ጸጋ ክንረክብ ብትብዓት ናብ ዙፋን ጸጋ ንቕረብ ኣምላኽ ይመስገን ስለዚ እንታይ እዩ ዘቕርበና ናብ ዙፋን ጸጋ እግዚኣብሔር ትብዓት ኣምላኽ ይመስገን ድፍረት ኣይኮነን ተቢዕና ኢና ንመጽእ ምክንያቱ ኣብ ዙፋን ጸጋ እግዚኣብሔር ክትቀርብ ኣብ ዙፋን ጸጋ እግዚኣብሔር ክትቀርብ ዘቕርብ ነገር ክህልወካ ኣለዎ ኣምላኽ ይመስገን ቀሊል ኣይኮነን ኣብ ቅድሚ እግዚኣብሔር ምቕራብሲ ቀሊል ኣይኮነን ኣብ ቅድሚ ጻድቕ ደው ምባልሲ ቀሊል ኣይኮነን ሓደ ነገር ደኣ ንፈልጥ ብጎይታ ኢየሱስ ክርስቶስ እንታይ ከም ዝኾንና ከም ዝጸደቕና ከም ዝተቐደስና ንፈልጥ ኢና ሃሌሉያ እዚ እዩ ትብዓትና ፍቓድ ኣምላኽ እዚ እዩ ብሩኻት ሃሌሉያ ታንክ ዩ ጂሰስ ኢየሱስ ጎይታይ ነዚ ኣብነት ክኾነና ዝኽእል ሎማዓንቲ መትሓዝ ክኾነና ዝኽእል ሓደ ኣብነት ክንወስድና ኣብ ወንጌል ሉቃስ ምዕራፍ 1 ዘሎ ኣብ ወንጌል ሉቃስ ምዕራፍ 1 ክልተ ዓይነት ጸሎት ኣሎ እዚ ኣምላኽ ይመስገን ኣብ ቤተሰብ ዘካርያስ ዝተገብረን ኣብ ቤተሰብ ማርያም ዝተገብረ ዓይነት መልስን ጸሎትን ኣሎ ኣምላኽ ይባረኽ ከምዚ ኮይኑ እዚ ናይ ዘካርያስ ኩላህና ንፈልጦ ኢና ዘካርያስ ማለት ኣቦ ዮሐንስ ውርድ ኢለ ኣብ ቁጽሪ 5 ከንብብ እየ 1:5 ነዊሕ ስለ ዝኾነ እቲ ምዕራፍ ኣብ ገዛ ምስከድኩም ጽቡቕ ጌርኩም አንብቦ ብዘበን ሄሮዶስ ንጉስ ናይ ይሁዳ ካብ ክፍሊ ኣብያ ዘካርያስ ዝበሃል ካህን ነበረ ካብ ኣዋልድ ኣሮን ከዓ ኤልሳቤጥ እትበሃል ሰበይቲ ነበረቶ ክልቲኦም ካብ ቅድሚ ኣምላኽ ጻድቃን ነበሩ ብኩሉ ትእዛዛት እግዚኣብሔርን ሕግጋቱን ብዘይ ጉድለት ዝኸዱ ነበሩ ኤልሳቤጥ መኻን ነበረት እሞ ውሉድ ኣይነበረዋን ክልቲኦም ድማ ዕለቶም ዝሓለፈ ኣረግቱ ነበሩ ኮነ ድማ ስምዑ ሕጂ ኮነ ድማ እዚኣ ተቐንዲ ብተራ ወገኑ ኣብ ቅድሚ ኣምላኽ ግብሪ ክህንነት ክገብር ከሎ ከም ልማድ ካህናት ናብ ቤተ መቕደስ ኣምላኽ ኣትዩ ዕጣን ክዓጥን ብዕጭ በጽሖ ይብለና ኣብ ቅድሚ መንቀርብ ኣብ ቅድሚ እግዚኣብሔር ክቐርብሲ ዕጭ በጽሕዎ በቲ ግዜ እቲ ዕጣን ከዓ ኩሉ እቲ ክገብር ከሎ ከም ልማድ ካህናት ናብ ቤተ መቕደስ ኣምላኽ ኣትዩ ዕጣን ክዓጥን ብዕጭ በጽሖ በቲ ግዜ እቲ ክገብር ከሎ ዕጣን ከዓ ኩሉ እቲ ብዙሕ ህዝቢ ብወፃእ ኮይኑ ይጽሊ ነበረ እሱ ኣብ ውሽጢ ኮይኑ ይጽሊ እቶም ሰብ ከዓ እንታይ ይገብሩ ኣብ ደገ ኮይኖም ይጽልዩ እዚኣ እታ ጸሎት ድበልኩም እቲ ድጽሊ ኣብ ውሽጢ ኮይኑ ይጽሊ ንሕና ኸ ኣብ ደገ ኮይና ንጽበይ ኮና እንታይና ንገብር ምስኡ ንጽሊ ኣምላኽ ተባረኸ ይኹን እዚ ህዝቢ እዚ ከዓ ምስኡ ኮይኑ እንታይ ይገብር ነበረ ብለና ኣሎ ይጽሊ ነበረ በቲ ወገን የማን መሰውዕ ዕጣን ድማ መልአኽ እግዚኣብሔር ደው ኢሉ ተራእዩ ዘካርያስ ከዓ ርኢዎ ሰንበደ ፍርሃት እውን ወደቆ እቲ መልአኽ ድማ በሎ ዘካርያስ ጸሎትካ ተሰሚዕልካ እዩ እሞ ኣይትፍራህ ፕሬዝ ጋድ ኣምላኽ ተመስገነ ይኹን ፐርሰናል ዝኾነ ሕቶ እዚ ሰብ እዚ ሕቶ ነይሩዎ እዩ ኣምላኽ ይባረኽ ፐርሰናል ዝኾነ ሕቶ እግዚኣብሔር ዝፈልጦ ሕቶ ናይ ህዝቢ ሕቶ ሒዙ ይመጽዩ ኣገልግሎቱ ክገብር ይመጽዩ እቲ ዘገርም ነገር ካህናት ከገልግሉ ከለዉ
ኣብ ዘመን ህይወቱ ምናልባሽ ሓንሳ እዛ ጫዚያ ክትበጽሖም ትኽእል እያ ብዙሓት ስለ ዝኾኑ ድሕሪ ክንደይ እውን ክትበጽሓካ ትኽእል እያ ኣብ እርግኑ ነዚ ሰብኣይ ዝበጽሓቶ ኣብ እርግኑ በጽሓቶ ዝገርም ነገር እዩ በጽሓቶ ጥራሕ ዘይኮነስ እግዚአብሔር ካ በጽሕዎ praise God ስለዚህ ሓደ ግዜ ድጸለይዎ ምስ ኤልሳቤጥ ነይሩ ምዃንነቶም ክስበር ዝጸለይዎ ጸሎት ታሕቢኦም ዝጸለይዎ ጸሎት እሙናት ጻድቃን ስለ ዝነበሩሲ ከም ኣይሎም ንእግዚአብሔር የገልግሉ ነይሮም ምስ ጎደሎም ምስ ሕማሞም እቲ ጸርፊ ተሰኪሞም ይኸዱ ነይሮም እግዚአብሔር ግን ሓደ መዓልቲ በጽሕዎም አምላኽ ይመስገን አምላኽ ይባረኽ praise God እዚ ሰብ እዚ መልአኽ ጥራሕ ኣይኮነን ርዩ መልሲ ካተቀበሉ ጸሎትካ እንታይ ኮይኑ ኢልዎ ጸሎትካ ተሰሚዑ ሃሌሉያ ኣይ ትፍራሕ ሰበይትኻ ኤልሳቤጥ ወድኽት ወልድ ያሞ ስሙን ዮሐንስ ክትሰሚዑ ኢኻ ንሱ ሓጎስን ተድላን ክኾነልካ ብልደቱ ካ ብዙሓት ክሕጎስ እዮም ኣብ ቅድሚ እግዚአብሔር ዓቢ ክኸውን እሞ ወይንን ዘስክር መስተንከቱ ኣይክሰቲን እዩ ገና ኣብ ከርሲ ኣዲኡ ከሎ መንፈስ ቅዱስ ክመልኦ እዩ ንብዙሓት ካብ ደቂ እስራኤል ናብ እግዚአብሔር ክመልሶም እዩ ንሱ ብቑዕ ህዝብን እግዚአብሔር ከዳሉ ልብ ኣቦታትና ውሉድ ንዘይ እዙዛት ድማ ናብ ጥበብ ጻድቃን ክመልስ በመንፈስ ኤልያስ በኃይል ቅድሚኡ ኸይድ እዩ ዘካርያስ ከአነት መልአኽ ኣነ ኣሪገየ ሰበይተይ ከአለት ሓሊፉ እዩ እሞ ነዚ ብምንታይ ክፈልጦ የበሎ እቲ መልአክ መሊሱ በሎ ኣነ ኣብ ቅድሚ እግዚአብሔር ዝኸውን ገብርኤል እየ ክዛረበካን እዚ ድማ ከበሰረካን እየ ናባኻ ተላእኩ እነሆ ከዓ ነቲ ብግዚኡ ዝፍጸም ዘረባይ ስለ ዘይኣመንካ ክሳዕታ እዚ ነገር እዚ ዝኾነላ መዓልቲ ዓባስ ክትከውን ምዝራቡን ክትስእን ኢኻ ኢሎም ዝገርም ነገር እዩ እዚ መልአኽ እዚ መልእኽቱ ከብጽሕ ንዘካርያስ ክነግሮ እዩ መጽዩ ኣብ ቅድሚ እግዚአብሔር ዝቐውም ስለምንታይ እዩ ንዘካርያስ ክሳዕ ክንዲ ዝኾይኑ ንምንታይ ኢልዎ ነቲ ዝተነግረካ ቃል ብግዚኡ ዝፍጸም እንታይ ስለ ዘይገበርካ ስለ ዘይኣመንካ ስለዚ ዮሐንስ ነቲ መልሲ እንታይ ብለሉ ሕጂ ነቲ መልሲ እግዚአብሔር ከም ድሰምዓልና እንታይ ንገብር ኢና ኢሉ ንፈልጥ ኢና አምላኽ ይባረኽ እዚ ሰብ ዝኻ ልክዕኹም እዩ እግዚአብሔር ሲ ይሰምዕ ኢሉ እኮ ኣትዩ ደሎ ናይ ካልኦት ጸሎት ሒዙ እንታይ ድምእተው ኣብቲ ቅድስተ ቅዱሳን እኮ ንምንታይ ድኣትዩ ደሎ ነንብቦ ኣትዩ እንታይ ከም ድገብር ኣብ ኦሪት ዘጸአት ምዕራፍ 10 ኣሎ እዚ ኦሪት ዘጸአት ምዕራፍ 10 ቁጥር 6 ነቲ ኣብ ቅድሚ ታቦት ምስክር ዘሎ መጋረጃ ኣብ ቅድሚኡ ነቲ ኣነ ኣብኡ ምሳኻ ዝራኸበሉ ዘገርም ኮይኑ ምስቲ እግዚአብሔር ትራኸብ ኣብኡ ኣቲኻ ምሳይ ትራኸበሉ ቦታ እዩ ዝብል ዘሎ ኣብ ልዕሊ ምስክር ዘሎ መኽደን መተዓረቂ ኣብ ቅድሚኡ ግበሮ ኣብኡ ኣሮን ጥዑም ዝጨናው ዕጣን ይዕጠን ንግሆ ቀንዴል ከዳሉ ከሎ ዕጣን ይዕጠን ኣጋምሸት ድማ ኣሮን ቀንዴል ከብርህ ከሎ ናይ ወርትግ ዕጣን ንውሉድ ወለድኹም ኣብ ቅድሚ እግዚአብሔር ይዕጠን ጋሻ ዕጣን ኮነ ዝሓር መስዋዕት ኮነ ወይ መስዋዕት ብልዒ ኣይተቕርቡ መስዋዕት መስተኻ ኣብ ልዕሊኡ ኣይተኻሕው ኣብ ተቕርንቱ ድማ ኣሮን ኣብ ዓመት ሓንሳ እንታይ ይግበር ኣብ ዓመት ኣብዚ ዝዓድል እዚኣ ይረኺብዋ ኣብታ ኣብ ዓመት ሓንሳ ትግበር ዘበለስ ኣብኡ እንታይ ትግበሩ ኢሉ ጋሻ ሓዊ ኣይትግበሩ ጋሻ ሓዊ ትግበሩ ክደግመልኩም እዚ ነገር ዝኽርዳእኩም ኣሎ ኦሪት ዘጸአት ምዕራፍ 30 ቁጥር 6 ኣጋምሸት ድማ ኣሮን ቀንዴል ከብርህ ከሎ ናይ ወርትግ ዕዳን ንወልድ ወለዶ ኣብ ቅድሚ እግዚአብሔር ይዕጠን እዚ ንሓዝዎን ሕጂ ጋሻ ዕጣን ኮነ ትርጉሙ ክነግረኩም እዚ ናይ ዕጣን እዚ ጋሻ ዕጣን ኮነ ዝሓር መስዋዕቲ ኮነ ወይ መስዋዕቲ ብልዒ ኣይተቕርቡ ኣውሲ ጋሻ ዝኾነ ነገር ሒስካ ኣይትምጻእ እዚ ዕጣን እዚ ዳዊት ክነግረና ከሎ ኣብ 140 ሓለን እንታይ ኢሉ ከም ጥዑም እንታይ ይግበር ኢሉ 140 ሓለን መዝሙር ዳዊት 140 ሓለን ጎይታዬ ናባኻ እውለኹ ቀልጢፍካ ምጻኒ
كتصوعك خلوه ندمت أي تنبلو صلوتي أقدمها كم عطان أملاخ تمسكن يكون إذا عطان زنتاي الولو እግዚአብሔር صلوتي الولو أملاخ تمسكن يكون أوغا انتاي تمصيلو غاشا عطان غاشا صلوت حسكا أي تمصا ناب እግዚአብሔር ክትመጽ خلخاسي أو مس እግዚአብሔር كراخ بيلك أخا تمص دلخا غاشا ነገር أي تكبر زغدد ነገር ገይሩ ዝኻህን እዚ ጋሻ ዘረባ ሒዝ መጽ ጋሻ ጸሎት እዝመላኽ ገሪሙዎ ነክንዴ ምኻናት ጸሎት ሒዝካ መጽ ይኻለኻ ነክንዴ ኃጢአተኛታት ስልዮም ክትልምን መጽ ይኻለኻ ነክንዴ ሕሙማት ክትጽል መጽ ይኻለኻ ንርእሲ ኻዘ ይገብር አምላኽሲ ብዛዕባ ኻልኦት ተሓስባለኻ ኢልዎት መልአኽ ተገሪሙት መልአኽ تقريمو بزعب خالوت كو يصللو يعطنا له بزعب خالوت تخبل له ابت مقدس اتيو كميدي زخون عطان ريخم ولكم دو طش كو يزبن بفلاي عطان ناي كربه عطان نحريكم ابز عطان كله كمي يهلننن زبل طعم ጫና ይዘሎ ነት ቤት በሙሉ ይዝሞልኦ አምላክ ተመስገን ይሁን ጸሎትና ሆም ይልወሎ አምላክ ይባረክ ጸሎትናሲ كومي عطان زخون يلولو زي اب ولا حدش كيلان كومي بروخات اب راي يوحنس كوم يلولو قابي يزمصي قال زخيتبلو راي يوحنس معرف 5 يلولو فقد شومنت نت مصحف مس وسدو خا اتم 4 انسان اتم 24 شمغلتات نفس وقف مسنقون عطانن املاك تمسكن يكون ابو لعل سيبلكم الله اب صراحه يكون اب لعلون ناتو صلالوت يزلو بزي مسنقون عطانن زملئ صوا ورقن حيزوم ازدما صلوتهم قدوسان تبايللو praise god ازنتايو صلوتهم قدوسانيو اب حدش كيدان زي انتاي بلكم الله صلوت قدوسانيو اتي بمثلي زغبرو نبرو زعطنو زنبرو عطانسي نسو حجي انتايو صلوت قدوسانيو املاك تبارك يكون أو انتهي تكبر توهيل له حجي أو انتهي تعتن دقوم لي بتجهم قاشا حوي قاشا أنا أو انتهي تكبر أي تكبر توهيل له praise God إذا سب زين أو أتوسي كندي كده فريو أبدا أملاخ متخاس أنت أخذت حرايل كأخذت واتس سب كمان كم إلكاس دفير كهم يتبلني خا كم يجير كهم يتبلني اللي خا يتبلوني خا ده نجارك بزعبه كويس نجرز له سبيت أخت أنس ودخ أخت ولدي عيلي يزنقرز الله أملاك تمسكني هون سلازي زي زمل أخزي حدا فردي أو أميتو خيرو أنت أخت جبري خيلو أفكا كسا مع أس أفكا بس خيلو كسا زولد تقول أفكا بس يلو ورد يلو تمل أخ كزي ما أنت خينو وسد تمل أخ أو ينيرو قال من اختار حيزمتي اب قطري اسران شو عتن ريوه بسات سيد ورح جبريل ملأخنا من نازريت تبهل عد قليلا انا حنت دنقل كم ملأخ تلاك بلالو كم املاخ انت يكونه دقيمو متيو تمليسو متيو خمزيلو نسان يوسف زبهل سوايا بيت داوود اتحاصيت ايا سمعتا دنقلتي اخا مريم يو اتملأخنا واتيو اتي أتملأ تتسقى እግዚአብሔር مساخ إيمو باه يبلكي كاب أنستي برختي إخي بلا نسام سرعيتو بتزربو سنبدت زي كمزز بلا سلمنتاي كون يخون إلاون حسبت اتملأك بلا مريم أبقد ما أملاخ تسقى رخيبك إخي أمو أي تفرهي إنه تنسي ودون كتولي خسمو خايسوس كتسميه إخي نسو عبيك خون ودلعل كبهال praise God إيو እግዚአብሔር አምላክ ድማ ዙፋና ዳዊት ክህቦ እዩ ንሱ አቤት ያቆም ንዘላለም ከነግስ እዩ መንግስቱ አመወዳታ ይብላን ማርያም ድማ ነቲ መልአክ እዝኸ ሰብአይ ከይፈለጥኩስ ከመኢሉ ኸውን በለቶ እቲ መልአክ መሊሱ መንፈስ ቅዱስ ክወርደኪ ኃይል ልዑል ከጽልለልኪ እዩ ስለዝኸ እቲ ውሉድ ቅዱስ ወደ አምላክ ክበሃል እዩ እንሆ ኤልሳቤጥ እታ ዘመድክ እኳ نأملاخ زسانو نجر زيلبو أب إرجنا أود تاني سالا نتامخان اتبهال إزور حز ساد سايا يبلا مريم إنه أنا باريخا هاليلويا إنه أنا باريخ زي أبهر كم تزربا خايخو من بلد اتملأك
دما كوا حلفة بتقنيتي إتماريام تنسيات غلط إفادما نابز الزبان يهودا ناب حنت عدي ديبت بلنا praise God أنت يعود تنحطه تمساسلتي عند مسلا حنت عند جنا يكونان حر عينته يكونان زكرياس زعتنا له زلوا بوتان حج زي حزوة اتحدى لكم لهم اتحدى حلفنا تحيزي زعت زلوا تقدس قدسان زعليو صلوت الله زعليو زلمنو خاب እግዚአብሔር سي زلمنو ነገር አለው አምላክ ተመስገን ይሁን እጂ ተሐደ ልመናው ዝጸልዩ ዘሐተቶ ሕቶዩ زعتت حطوكي كم زمش زيات غير كان ليس زبلنا يون እግዚአብሔር አለኮ ሊቢያ ጥራህ አስግረኒ ሊቢያ ጥራህ ግለምሽኩም بقله دب ጥራህ አስግረኒ በዛ ላይ ኢትዮጵያ ከተመጽኸላ دب ጥራህ በቃ خገልግለካ ይብልገሊ እንታይ ከዘይ ይባል እንታይ ከዘይ ተባለ እንታይ ከመጽዓ ዚያተና ንሽቲ ነገር በቃ ነዛ ዝበል አጥራህ نزاد بلعه نزاد السيت يطرح تبلي خاكم ازي عينت حطوزي እግዚአብሔር ይምልሰው ይብሩኻል ንሽቲ ሓቲት ከማ ይዝል ከመጽ ትመላ ሕጡ ይዝምልስ ዘሎ ማርያም ግን አብስ ኢየሱስ ባይ ኩለድ ድብል ጽሑፍ የለን አይለመነትን ሰምቢዳ ጸጋይ መጽዋ አምላክ ተመስገን ይሁን እግዚአብሔር ባዕሉ ዝንቅንቃ ዘሎን ማርያም ድላያ ከተሐት ትቕለ ሕጂ አሐተት ትንሳ እግዚአብሔር ዱብ ከብለልካ ኮሎ ዘሐሰብካ ዱብ ከብለልካ ኮሎ አንተ ጎይታ انت از ነገር እዚ انت حريلካ ባዕሉ ድሕር እግዚአብሔር ገይርዎ መሰል አለካ ከተሐት ሓቲትካ ድምጽኻዮ ግን ክትቅበሎ ጥራሕ ይደለካ ሓቲትና ድሕራምጪና ክንቅበሎ ጥራሕ ይደለና አምላክ ተመስገን ይሁን ክንቅበሎ ጥራሕ ይደለና ተረዲና ዶ ሕጂ ትፈልልዩ ዘካርያስ ዘሓተቱ ሕቶን ማርያም ዝተመለሰላ መልስን ክልቲኡ በበይንዩ አምላክ ይመስገን ጎይታ ኢየሱስ ክርስቶስ ሓደ ጊዜ እንደቅ መዛሙርት ከም ዝኢሎ ትልምንዎ እንታይ ትገብሩን ይሁም አይትፈልጡን ይሁም ሲሪየስ ማለት ጎይታ እንደሕርከም ኢሉ እንልምነው እንፈልጥ ሰባት ክንከውን አለና ምሕናኻ ከም ናይ አምላክ ሰባት ከም ብጎይታ ዝዳሕና አምላክ ተመስገን ይሁን መንፈስ አምላክ ከም ዘለና ክንዛረብ ከለና ክንሓትት ከለና የስልጥ ምዃኑ እትንብሎ ቃል አምላክ ምስክሪ እትዝብሎስ ታይሎ ከም ዝኾነሉ ዝአምን በር ዘይወላወል እንዳተወላወልና ይኮንና አምላክ እንታይ ንገብር ንልምኖ ሕጂ ስምዑ በቃ ሕጂ እቲ ነገር እኮ ይኸውን ኣሎ ነገርስ ጠኒ አይተረፋን ጠኒሳ ታ ሰበይቲ ጠኒሳ እጂ ነገራት ምስኮነ ግን ፈተና ዝበስሐልና ሰባት አለና እጂ ምዕባስ አፍጥር አይትወሰዶ እቲ መልአኽሲ በቃ መጽዩ ዝሁሉ ጽሒልካ ተላይኹ መጽስ ለሚና እኮ አይና ካብ አምላክ ይብና ኣሎ እዛ ነገር እዚ አምስ መጽት በቃ ንፋስ መጽ ገለመጽ በቃ እግርግርግርግር ሆን ልክ ዘካርያስ ኮም ይኾይኑ እቲ መልአኽ ገው አቢሎ ኸይዱ አብክን አሜን ይሉ ተቀቢሉ ነቲ ድጸልዮ ዘአምን ብድሕሪ ዘሎ ፈተና ኣብቲ ገዛ ከቢድ ኮይኑ አምዳ ዘካርያስ በቃ በዘረባ ዘይለ ኮይኑ እዚ ካህንሲ ቶም እንታይ ኢሎም ሽዑቶም ብደገ ዝረአዩ እንታይ ደም ኢሎም ከምዚ ኢሎም ስምዑ እቲ መልአኽ ከመሊሱ በሎ አነ ኣብ ቅድሚ አምላኽ ዝቀውን ገብርኤል ክዛረበካ እዚ ድማ ከበሰረካ ይነበኻ ተላእኩ እነሆ ኣነቲ ብግዚኡ ዝፍጸም ዘረባይ ስለዚ ኣመንካ ክሳእታ እዚ ነገር ዝንገረላ መዓልቲ ዓባስ ክትከውን ምዝራውን ክትስእን ኢኻ እቶም እኩባት ሰብ ከዓ ንዘካርያስ ይጽበይዎ ነበሩ ማን ካብ አምላክ ኣሶም እንታይ ደሊሎ መልሲ ደሊሎ ኣባ ኮይኖም ሃንቀው ድብለሎ ካብ አምላክ ዝመጽእ ድምጽ ምእንቲ ክሰምዑም شو أنت يقول إتبيت مقدس أوكي إتهم أكبات سبك أن زكرياس يصبيون نبرو إتأبيت مقدس بدون قايون أستنكرهم مسوت أدمى كزارب أي كألن شو أب مقدس رأي كم زرعي فلتو نسو دما بيدو عمل كتم عباس كوينون ينبر نبره كون دما كنا مقل قالوا مس أب صحي نبيتو خده ده إتن معلتاتي إن إلسابيت سبيتوت أنا ستمو
قويتاي نأي بزجبر بزرعيلن معلتات حسراني كم أكل سب من أنت خرح كم زجبر اللي إله حموش تورحي نفس حبات بقى تمسب ليمه عباسكم زخنة ولا أنت تجبرك قال دعرزنا جرزريو 4 أوكي بدحرزي مريم نبي كيدا بلنا نبت زكرياس أتيخ أني إلسابيت سلام بلتا كل دم إلسابيت قال سلام تا مريم سمعت إتهت أنا بكرسة تسراسرة حدا قال تنبيت تفسيمه جنا أنت كجبري يلولو تملأخ منفس كملي ويلو أبكبدي إلسابيت كله هتسأل حدا تنبيت تفسيمه أملاك تمسكني هون نيلسابيت دما منفس قدس ملأ بعبي دمصمن أو إلى بلد نسغي كابان استبرختي خي فرخر سون بروخيو أدقويتاي نباي كتمسخ إزخابي كون اللي إنه دمص سلام تام سمعكو أبكر سيهت أنت سراسرة اتخاب إجزابير تنقرلا سمعوجي إتي كاب إجزابير تنقرلا قال كفت أميمو إتا زعمنت برختيا أملاح مسكن سلازي كاب إجزابير واو زقرم نقر كوي كاب إجزابير زتلعك تأمن نفسس نسان تايلا برختيا هاليلويا مريم دما بلت نفسي إجزابير تعبيو من فسيك أبا أملاخ بيت مدحاني باهي بلو وردت باري وسلازرعي اتحيال عبي نقر غيرو اللي اتحيال ذكركم والله خمتو مزمور عبينا زميرنا يقو بروخات praise God غير اللي موسم قدوسي إنه خاب حج كلهم ولدوا بتقبلون يوم محرته ونتهم زفروا نولد ولده ينبر حيلي بقلت مجبرة نخورة بحسب لبهم زروا من حياتك كوزفانهم أواردهم نتواردوا خال على بلهم نتميات بتصبق نجرات قبهم نهبتا ما تراي إيدهم سردهم كم تنبوتاتنا أبراهام النزور أنزجبر لهم كسعزل عالم محرت الناس ذكره نإسرائيل بارعوا تقبلوا مريم أبو أستاذ سلسة ورحزة أكل مسأة ورحت دحرك أنا بيتها تملست إسابيت كتولد ورحة حجي سمعوا 50 شوعتن فوكس 50 شوعتن main point بس هنا لنا عج main point 50 شوعتن إسابيت كتولد ورحة بس هي ودون ولدت كمتي زتنقرلا مالتي كمتي زتنقرلا كم أخينو قربيتن أزمادن دما إجزابير محرته خمس عبيلا سميعهم مساعد حقوسو أب حمسيتي معلت دما خونا نتهزان أب سامنيتي معلت دما خونا نتهزان جزروا مچو دما بسم أبوها زكرياس سميوه تمل أكن تايلو أتصلوا نساتهم كا أوكي بسم أبوها زكرياس سميوه شو أديو أي فالون يوحنس يزسم إلى ملسات أتمسب حدار حج سمعوا بحج حدار تقبروني ملكتكم أملاح تمسكنيهم من إلى ملسة يوحنس إلى ملست نسخة أوكي نساتهم كأخذ عليك بز السم زي التسمية يلبن بلوا نبؤ دما أنت كسم بخمس دلي إن أملكته حاتته نسخة نشتو سليدا لمينو سمو يوحنس يلو صحافة كلهم كأتجرموا بؤخا أفو تخفته لسانه تفتحي praise God hallelujah إذا مستير زي سب حدا رسموا لهم أنتي من نجيرواني إلسابيت من نجيروا سب حدا رتتنجو من نجيروا منفس أملاخ زلوا سبياني را أملاخ مسكين زوم سبات زيهم تزحق سكانجر أبيتهم انتين يرو مالتيو فرات أملاخ نيريو أبيتهم انتين يريو صلوت نيريو مبزحتو جزية حدر في حزب له كنت هيدي بدق جزمة نفاس كوي
زكرياس بلو بقناة سبيت وتر انت يوم اليوم اب عليتنا خمس بهال سمي لن زكرياس بليو ما ذكرت يكون اليوم سو من يذكر عليتهم كذكر تبع املاح تلمين وزمص قلعسي عليتك تذكروا له زرعك تتصوع له من يلو سمو من يزخون إلى يوحنس يزخون إلى أملاخ تمسكن يكون يسوع قويتاي نبود ما أنت هم تقول بلنا شو سليدا هم تقولوا منك بحال تدلي بالويلس يوحنس كسميلو بود ما أبو تخفته أملاخ تمسكن يكون إذا أملاخ ذهبك إذا قويتاز تنقرك نقر نعوه نوجه خلنا أيو من ملسو أنت يزخون أفنا زخون እግዚአብሔር ምስ አፍና ኮይኑ ዝሰርሕ ዘይተባህለ ክነገር ከለና እግዚአብሔር ምሳና ኮይኑ ይሰርሕኒ ምሳና ኮይኑ ዝዓይ እግዚአብሔር እዚኣ ታፈቃዱ ፈቃድ አምላክ ምን ክባህል ነይሩ ተቆላ ዮሐንስ ክትሰሚዑ ኻይልዎ ፈቃድ አምላክ እዚኣ እንታይ ኢልኩም አንቶይ ፈቃድ አምላክ ግሉጽ ቃል አምላክ እዩ ዝተገልጸ ቃል አምላክ ስውር አይኮን ብዛዕባ ስውር አይኮን ክንዛረብ ዘለኹ ብዙሕ ሰብ ከመይ ገይሩ ፈቃድ አምላክ ክፈልጥ ገዛ ከም ንገዝእሲ ኣብ መጽሓፍ ቅዱስ ጠቅስ ክንደልል ለና ደሊኻ ብጠቅስ ደቅ ብዛዕባ ይኩም ክንዛረብ ዘለኹ ብዛዕባ ይኮና ንዛረብ ዘለና ብሩኻት መንፈሳዊ ነገር ኢና ንዛረብ ዘለና መንፈሳዊ ነገር ምስ መንፈሳዊ ነገር ኢና ንሕና እንዳላገብና ንዛረብ ብሩኻት አምላክ ይመስገን من دا نجيرهم علي بعل محمد دا مني نجيرهم بيني فقالهم زخلوا عمارات تسريع مزلو بزعوي كون دزارو زلو سماياو نجري زور زلو أنا بزي أملاخي بارخ ترى أنت يبلا له حجي قلت فقال أملاخ أنت يبلا له قال أملاخي زتقلت قال أملاخ فقال أملاخي بروها اتخنم ببون نخيل أم بيبنا كنردو نخيل نسو انتهي بلا له قلت فقد أملاخي أمين كل لا ينوعل بودا يفعل لنير حدا مرحم نيرو يلعل بس بيمان سمعن الله بيمان خدوس بس أجا نفاس تمسن الله كل أزي قلت فقد أملاخي يكون بروحات قلت فقال أملاك بلا قال له قال أملاكي أبقى ما أملاك كلمة خليناسي إذن عدنا عدان إجزابير باهيل ومن تخشتته تداويت زبلاس كنا بباب الجاهم مزمور 140 حدن مزمور 140 حدن ببوزح نقدر تفلتوا يهم فلوتيو تقصيهم من البشر شيء هم تقولون بر فلوتيو نأتي مصحف خمسين لله قويت هنا بها أوهو تقلقوا مالتي قلتيف كا متسني كتصوعك خلوه ندم تيتسمبلو صلوتي قدميها خم عطان ابغلي انت يبل سويت اروما يلولو طعم كم طعم جنا انت يغبرو يلو كم طعم عطان زملئ صوا ورقن حيزهم اذ دما صلو اوكي سوري ادنا غيركم الله صلوتي قدميها كم طعم عطان ملعل ايدي كم مسواعت مشت يغون يلوس زيهم تفلتوا قويتاينا أفيك أفير قبرلو دق خنافري حلو مين بوينت إزي ما حسيخا ندقه حما كي تزارب كي تتعرفينا نحنا أفير قبرلو قليلا نبن نو بزعبا خوم يكون نزارب زلو نابي قزي أبير كن متخل ناس انتاي تصالو تحيزنا إنا نمتسق انتاي إنا نمتسق بزعبا أفير تبلا بتصالو دي تحيزوا أداوي كل خم انتاي يخون يلو كم مسواتي كنافري كخفت كل خم انتاي يخون كم تعلن أنا صلوت يكون الليل أملاك تمسكنيهم زي أبغى زعبير كم تصلله كنا فري إنتاي كبر كبير حلوي مالتي حلوي كبر له حلو أو مسيح حلو أبتقول بيت قدسة أبتي قدسة مساعته أبتناي صلوت بوتها مسمى تخص له خصلي وزق بأنس كيف هالتو تردي إن خصلي وعد كحتت Thank you Jesus قويتا انت يبلا له حجي قويتا صلوت سمعوا ترى خاصو قايبل سمعوا خا يملسيو هو ويك انا نو يبل እግዚአብሔር ብሩኻት
سق عيبلني بقى سق تحن دقاق مازياس قالوا له سق عيبلني እግዚአብሔር امين እግዚአብሔር يملسي كم سمعنا فليتنا بقدم እግዚአብሔር ጸሎትና ነብጽሕና بእምነት ኣብ ቅድሚ እግዚአብሔር ንዛረብና እዚኣ ኣኻታ ትብዓትና ኢልዋ ዘሎ praise god አምላክ ተመስገን ይሁን ኣብ ትንቢት ሚልክያስ ኣብ መጨረሻ አምናይ መጨረሻ ጌታ ኢየሱስ ክርስቶስ ቅድሚ ምውፁ እግዚአብሔር ከምዚሉ ተስፋ ሂቦም ንእስራኤላውያን ምዕራፍ 1 ቁጥሪ 11 ሚልክያስ ናይ መወዳእታ መጽሐፍ ማለት እዩ 1:11 ስመይ ኣብ ማእከል ኣሕዛብ እስራኤላውያን ብጣዕሚ እዮም ድግረሙ በዚ ጽሑፍ እዚ ኣዝዮም እዮም ድግር ንዓና እዩ ተራ ጽሑፍ ኮይኑ ዝስማዓና ኣብ ማእከል ኣሕዛብ ኣብ ማእከልኩም ኣይኮነን ድብሎም ደሎ ኣብ ማእከል ኣሕዛብ ኣብቶም ብስመይ ዘይኣምኑ ኣብቶም ፓጋንስ ዝተባሃልና ማለት እዩ ናይና ኢናኮ ኣብ ማእከል ኣሕዛብ እንታይ ክኸውን ኢሉ ዓብዩ ስለ ዝኾነ ስመይ ካብ ምብራቕ ፀሓይ ክሳዕ ምዕራብ ኣብ ኣሕዛብ ዓብዩ እዩ እሞ ኣብ ኩሉ ቦታ ንስመይ ዕጣን ይዓጥኑ praise god ንጹህ መስዋዕቲ ድማ ይቅርቡ ይብል እግዚአብሔር ጌታ ሰራዊት thank you jesus ድሕሪ ደጊም ኣብቲ እስራኤል ኮንካ ጥራሕ ኣይኮነን ዝጽለይልዎም ኣግሂዱ ነጊሮም እግዚአብሔር ይመጽኣሉ ስመይ ዓብዩ ድሕሪ ብስመይ ድጽለ ኣብ ዝኾነ ቦታ ኣብ ዝኾነ ቦታ ኮንና ክንጽለየሉ እንኽእል ስም ዝተዋሃበና ስም ልዕል ዝበለ ስም ጌታ ኢየሱስ ክርስቶስ አሜን እግዚአብሔር ንስሙ እንታይ ገይርዎ ይብላለሁ እግዚአብሔር ንስሙ አልዕልዎ እዩ ምእንቲ ክሰምዓና ኢሉ ሃሌሉያ ምእንቲ ክንዓጥነሉ ኢሉሲ ሃሌሉያ ስሙ ክንጽውዕ ከለና እግዚአብሔር እንታይ ይገብር ኢሉ ይምልስ እዩ ሃሌሉያ እዝራው ድማ ከምዚ ኢሉ እዝራ 6 ምዕራፍ 6 እዝራ ምዕራፍ 6 9-10 ናምላኽ ሰማይ ጥዑም ጨና ምእንቲ ከቅርቡሉ ምእንቲ ህይወት ንጉስ ደቅንካ ክጽልዩስ ኩሉ ዘድሊ ነገር ናምላኽ ሰማይ ዝሓርር መስዋዕቲ ዝራብዓትን ዳዓውልን ገናሽልን ስርናይን ጨውን ወይንን ዘይትን እትም ኣብ ኢየሩሳሌም ዘለዉ ካህናት ዝበልኹም ኩሉ ነንመዓልቲ ከይብከርኩም ሃብዎም ንምንታይ ናምላኽ ሰማይ ጥዑም ጨና አሜን ናምላኽ ሰማይ እንታይ ጥዑም ጨና ምእንቲ ከቅርቡሉ ሃሌሉያ ናምላኽ ሰማይ ጥዑም ጨና ምእንቲ ከቅርቡሉ ክስውሉ ምእንቲ ክጽልዩ ምእንቲ አምላኽ ተመስገነ ይሁን አምላኽ ዝተመስገነ ይሁን ስለዚ እቲ ዕጣን ዝግበር ዝነበረ ዘካርያስ ዝዓጠነው ዕጣን ንብል ኣለና ሕጂ እንታይ ይንሱ ጸሎት እዩ አምላኽ ይባረክ ጸሎት እዩ ዘካርያስ أو حش قبله خلص انتهي يبلا له سلازي يسحبوه نتملأخ እግዚአብሔር ሰሚዕዎ ጸሎትካ እንታይ ኮይንሎ ይልዎ ጸሎትካ ተሰሚዕሎ ናይ መስገን ጸሎትካ ተሰሚዕሎ ሰበይታ ካንታ ክትከውነ ክትጠንስያ ጆ ማርያም ካ ነዝ ነገር እዚ ተረዲዋ እንታይ ላ እዚ ነገር እዚ ተረዲዋ አባስ ኮይኑ ምስራአቶ ታዛ አመነት ነፍሲ نمبولو praise God انه اليسابيت تاز زمد اوكي ينبولو 36 انه اليسابيت تاز زمد كان املاح زسانو ነገር ስለዘልቦ ኣብ እርግና ወዲ ጠኒሳላ ነታመኻን እትባሃል እዚ ወርሕ ዝሳትሳያ እዩ በላ ማርያም ካ እነሁ አነ ባሪያኻ እግዚአብሔር ከም ትዘረበኻ ይኹነለይ በለት እትመልአኽ ድማ ካብ ሓለፈ በትቕነት ማርያም ተንሲእ ተቀላጢፋ ድማ ናብ ዝባን ይሁዳ ናብ ተሓለ ዓዲ ደይበት ናብ ቤት ዘካርያስ ኣትያኻ ኣን ኤልሳቤጥ ሰላም በለታ ኮነ ድማ ኤልሳቤጥ ቃል ሰላምታ ማርያም ሰምዕት እቲ ህፃን ኣብ ከርሳ ተሰራሰረ ንኤልሳቤጥ ድማ መንፈስ ቅዱስ መልአ ብዓቢ ድምጽ ዓዊላ በለት ንስኺ ኻበንስ ብርኽቲ ኢኺ ፍረኸርስውን ብሩኽ እዩ ኣደ ጎይታይ ናባይ ክትመጽኸ ዝኻበይ ኮነለይ እንሆ ድምጽ ሰላምታ ከም ሰማዓኹ ኣብ ከርሰይ ህፃን ተሰራሰረ እቲ ካብ እግዚአብሔር እተነገረላ
ቃል ክፍጸም እሞ እታ ዝኣመነት ብርኽት እያ እቲ ካብ እግዚአብሔር ዝዝረብ ዘረባ ካብ እግዚአብሔር ዝተዘረበ ዘረባ እንታይ እዩ ቃል አምላኽ እዩ praise God ካብ እግዚአብሔር ዝተዘረበ ዘረባ እንታይ ቃል አምላኽ እዩ ንዓናኻ እንታይ ኢሉ ኣብቲ ዝሓለፈ ብዛዕባ መስቀል ክንዛረብ ከለና እንታይ ኢልና ቃል መስቀል ነቶም ዝኣምኑ እንታይ እዩ ሓይሊ አምላኽ እዩ ሃሌሉያ እቲ ቃል ሓይሊ ኣለዎ ብሩኻት እቲ ቃል እንታይ ኣለዎ ይብል ኣለሁ እቲ ቃል ሓይሊ ኣለዎ ቃል አምላኽ ሓይሊ ይገብር እዩ ስለዚህ ክንዓጥን ከለና ዓጣን ክንጽሊ ከለና ጸሎት ክንዝምር ከለና መዝሙር ሃሌሉያ ቃል ሒዝና ቅድሚ እግዚአብሔር ንምጻእ እግዚአብሔር አው መልስ ኣለዎ እግዚአብሔር ንፈቃዱ ሸለላ ይብልኒ ብሩኻት እግዚአብሔር ይምልስ እዩ ታዝ አመለት ነፍስኻ ሃሌሉያ ኢየሱስ ጎይታ እዩ ካብ ዘለና ይኹላና ሓፍ ንበል praise God ሓፍ ንበል ሃሌሉያ ስለዚህ እግዚአብሔር ነዚ ምድሪ እዚ ዝኸውን መልሲ ኣለዎ ሃሌሉያ መልስ ኣለዎ ብሩኻት አሜን መልስ ኣለዎ ሃሌሉያ ዘካርያስ ብልቡ ዮሐንስ እንዳበለስ ኤልሳቤጥ እንታይ ትብልኛ ወሐቁም ዘካርያስ በልዎ ይትብልኛ ሓደ መንፈስ ሰተኹም እኮ እዞም ስድራ እዚኦም ሓንቲ መንፈስ እዮም ሰትዮም ሰብ ዓይን ሰበይትን ስብለኩም ኣለዎም ሓንቲ መንፈስ እዮም ሰትዮም ሓንቲ መንፈስ ካብ ቀልጢፍካ ምዝራብ እንታይ ካ ትብል ለኻ እንታይ ማለትካ እዩ ወይ እንታይ ማለትኪ እዩ ቅድሚ ምባል ከመይ መስለካ ምባል ሓይሽ ሰሌዳ ሃብዮን ሰብኣይኪ ጽሒፉ ከረዳእኪ ሰሌዳ ሃባን ሰበይትኻ እንታይ ደቋይ ቃልና መቸም ቆይቂ ጽሓፍኒ ምሽ ጽሓፍ ዲ ቆይቂ ጽሒፉ ድማ ተቆይቅን ሳይባልኒ ምሽ በቃ ረስኒ ሎፍት ገዛ ብጽሕፍ ዮሐንስ አሜን ጸጋ ማለት ዮሐንስ ታይ ማለት ዮሐንስ ጸጋ ማለት ዮሐናን ማለት ጸጋ ወይ ንወዲ ጸጋ ወይ ካን ዋንሴኻ ጸጋዊት ዮሐና ማለት ጸጋዊት ጸጋ praise God ምላኽት መስገን እዩ ስለዚህ አቤትኩም ጸጋ ዓዝዝ ትደልዩለኩም አቤትኩም ጸጋ ዓዝዝ ሲንግልያ ባይዘወይ ማርያም ሲንግልያ ነራ ጸሎታ ዝተሰምዐ ሲንግልያ ነራ ከይተመርዓውት ከላ የተሰምዐ praise God ስለዚህ ኩሉ መልስ ለው ወይድ ብለለው መጽሐፍ ቅዱስ ንሰብ ሓዳር መልስ ለው ነቲ ሲንግል ካ መልስ ለው ንግልቲዮም ሓደ መልአኽ ይመጽዎም ንሰብ ሓዳር መልአኽ በይኑ ይኮነም ብሩኻት ገብርኤል አውቀኒው ገብርኤል ካፍቲ ያቀኒው ብስራት ሒዙ ድመጽ መልአኽ ኣብ እንዳ ሲንግል ያአቱ ኣብ ሰብ ሓዳርካ ያአቱ እግዚአብሔር መልሲ ኣለዎ ንሰብ ሓዳር መልስ ኣለዎ ንሲንግል መልስ ኣለዎ ንዓቢ መልስ ኣለዎ ንህፃናት መልስ ኣለዎ እግዚአብሔር ቃል አምላኽ ግሉጽ ፈቃድ አምላኽ ቃል አምላኽ ግሉጽ ፈቃድ አምላኽ ሃሌሉያ ስለዚህ ንቃል አምላኽ ንጸልዮ ንቃል አምላኽ ነስተንትኖ ንቃል አምላኽ ንዛረበሉ በእምነት ንአውጆ ብሩኻት በእምነት ንአውጆ በጌታ በኢየሱስ ክርስቶስ ውርደት ባሪው ስለዝራአየ ትብልሽዑ ሃሌሉያ ውርደት ባሪው ስለዝራአየ ይርዩ እግዚአብሔር ሪዩ ስቅ ዝብል አይኮነ እግዚአብሔር ይምልስ እዩ ብሩኻት እግዚአብሔር ይምልስ እዩ thank you Jesus እግዚአብሔር ጎይታ ሰራዊት ጸሎት ጻድቃን ንስኻ ሸለል አይትበልና ጸሎት ውሉድካ ሸለል አይትበልና ተምልስ አምላኽ ኢኻ ኣብዚ ምድሪ እዚ ዝነበዕናዮ ኣብዚ ምድሪ እዚ ዝጸለናዮ ዘበለ ጸሎት ተምልስ ኢኻ እግዚአብሔር መልስ ካልና ኢኻውን ሞ ለመስግነካ ኣለና በጎይታ በኢየሱስ ክርስቶስ በሽም ኢየሱስ ቁጻር ዘበለ ምእንት ክፍታሕ ንጽልልና ሕቶ ሒዙ ዝመጸ ዘበለ መልሲ ምእንት ክኸውን ንጽልልና ይጽልልኹ በጎይታ በኢየሱስ ክርስቶስ በጎይታ በኢየሱስ ክርስቶስ ኮሚሉ በቃ ጳውሎስ ክምዕዶ ከሎ
ከምዚ ኢሉ ኣሎ እቶም ሰውኡት ድማ ቅዱሳን ኣእዳዎም ኣልዒሎም እንታይ ይግበሩ ኢሉ ይጸልዩ ያትብል ብሩኻት ስምዑኒ ቋሒልኩም ስምዑ ሕጂ ቋሒልኩም ስምዑ እቶም ሰውኡት እንታይ ይግበሩ ያትብል ዳጽሕፍቲ ቅዱሳት ኣእዳዎም ኣልዒሎም እንታይ ይግበሩ እንታይ ትብል ብድሕሪ ያደላ ጠቕሲ praise God ተማለት ይኹን ተናንስት እንታይ ይግበራ ቅዱስ እዚ ጠቕሲ እዚ ኣቢዝ ገይርዎ ይሰብ ሰብኡት ኢዶም ሓፈብሉ ያትብል ኢሎም ሲ ኣንስት እንታይ ክገብራ ክዕዘባ ከምኡውን ኣንስቲ likewise ያትብል ኣብ ናይ እንግሊሽ ከምኡ ድማ ተናንስቲ ቅዱሳን ኣእዳውን ኣልዒለን እንታይ ይግበራ ስለዚ ኣንታ ብሩኻት ረሲዕኹም ኢኹም መስለኒ መንዲ ዝባርኾ ነት ማኣዲ ሰብኣይ ስለምንታይ ዲ በታ ጠቕሱ እኮ እያ ሰብኣይ ይጸልይ ኣትብል እዮም ድብሉ ሓፋቢሉ ሽዑ ነታ ሰበይት እንታይ ገብራ ይባርኻ ከምኡውን ኣንስቲ ምሕረትካ እግዚኣብሔር ኣምላኽ ምሕረትካ ኣምላኽ ለውሃትካ ኣምላኽ ኣባና ስለ ዘንበርካዮ ይባርኸካ ኣለኹ እግዚኣብሔር ኣቦ ነዚ ምድሪ እዚ መፍትሕ ክንከውን እግዚኣብሔር ደው ኣቢልካና እሞ እግዚአብሔር ይባርኸካ ኣለኹ በጎይታ በኢየሱስ ክርስቶስ አግማድ እቶም እሱራት ምእንት ክንፈትሕ እግዚአብሔር ጎይታ ሰራዊት እቶም ሕሙማት ምእንት ክፍወሱ እቶም ዘይድሓኑ ናብ ምድሓን ምእንት ክመጹ ንጽልለና በጎይታ በኢየሱስ ክርስቶስ ኣብዚ ምድሪ እዚ አጋንንት ዝኣሰሩ ዘበለ ሁሉ ማእሰርቲ ሎሚ ይፈታሕ እንብላለና በኢየሱስ ስም ይፈታሕ ብላለሁ አጋንንት ዘሳወርዎ አጋንንት ዘጻወደው መጻወዲያ ተገልቢጡና ቆም ይተው ይብላለሁ በሽም ኢየሱስ بشم يسوع أبز مدرزي محرت كاي عبه أملاخي كم تنعنا محرت زجبر كلنا محرت أبز مدرزي عبه بالله محرت أملاخ يبزح أبز مدرزي أي بالله أم تاونا موت على محرت أملاخ يبزح بالله بشم يسوع نز مدري بارخنا يو زي هزبي أبز مدرز زنبر بارخنا يو متاو موت وبرخو يخون بالله حلوة قبل اليوم يخون بالله بقيتها بيسوع كريستوس كابكفو زبل كل ما أنت تحلو زا مدري نتسأل لنا بشم يسوع دواتا يتحلو بقيتها بيسوع كريستوس دوب زا مدري زي أي تحلو بالله كابكفو زبل كله يتحلو كابكفو تنقلنيات كله يتحلو بيسوع سم يتحلو بالله أبزا مدري زي كفو زل أخ زبل لمون بشم يسوع نخلقلو لنا بقيتها بيسوع كريستوس يكلكل كفو زبل كله يكلكل نايت المات دبنا زبل كله بشم يسوع نقول حلنا بشم يسوع كبرخا يجلس أبز مدرز እግዚአብሔር ሞገስካ እግዚአብሔር አምላክ ኃይልካ እግዚአብሔር አምላክ thank you Jesus hallelujah ኢየሱስ ጌታዬ ኢየሱስ ጌታዬ አሜን